ፖሊስ ሃገረ ሆላንድ ኣሳእል ናይቶም ብ17 ለካቲት ኣብ ከተማ ዘሄግ ኣብ ዝተኻየደ ናዕቢ ኤርትራውያን ጉጅለታት ተሳቲፎም ኢሉ ዝጠርጠሮም ሰባት ኣሳእሎም ዘርጊሑ ኣብ ትሕቲ ቀይዲ ንምውዓሎም ምትሕብባር ክግበር ጸዊዑ። እቲ ብመንገዲ ወግዓዊ መርበብ ሓበሬታ ፖሊስ እታ ሃገር ዝተዘርግሐ ሓበሬታ፣ ኣብቲ ዕለት ዕግርግር ካብ ዝተፈላለያ ካሜራታት ብዝተፈላለየ ኩርናዕ ዝተወስደ ኣሳእል ሽዱሽተ ሰባት እዩ ኣስፊሩ ዘሎ። እቲ ብቐዳም ምሸት 17 ለካቲት ኣብ ዘሄግ ኣብ ዝርከብ ኣዳራሽ ኦፔራ ዝተኻየደ ከቢድ ናዕቢ፣ ክልተ ኤርትራውያን ጉጅለታት ብዝፈጠርዎ ግጭት ዝተቐስቀሰ ኮይኑ፣ ካብ ቁጽጽር ወጻኢ ኮይኑ ምንባሩ መግለጺ ፖሊስ የመልክት። ኣብቲ እዋን ንማዕከናት ዜና እታ ሃገር መግለጺ ዝሃበ ወሃቢ ቃል ምምሕዳር እታ ከተማ ሮቢን ሚደል፣ እቲ ናዕቢ ካብ ቁጽጽር ወጻኢ ኮይኑ ከም ዝነበረ ብምግላጽ፣ ነቲ ኣብ ኤርትራ ዘሎ መሪሕነት ዝድግፍ ጉጅለ ምትእኽኻብ ኣብ ዘካየደሉ ዝነበረ እዋን፣ እቲ ቦታ ብተቓወምቲ መጥቃዕቲ ከም ዝወረዶ ገሊጹ ምንባሩ ኣይርሳዕን። ፖሊስ ብተወሳኺ፣ ነቲ ቅድሚ ኣስታት ሰለስተ ኣዋርሕ ኣቢሉ ዝተፈጥረ ኩነታት ኣብ ዝሃቦ መግለጺ፣ እቶም ናዕበኛታት ምስ ፖሊስ፣ ወሃብቲ ኣገልግሎትን ጋዜጠኛታትን ኣብ ከቢድ ረጽሚ ከም ዝኣተዉ እዩ ጠቒሱ። ኣብቲ ናዕቢ ዝተሳተፉ ውልቀ ሰባት ነብሶም ምቁጽጻር ስኢኖም ዳርጋ ንኹሉ ኣብ ቅድሚኦም ዝነበረ መካይን፣ መሳኹትን ካልእን ኣዕንዮሞ እዮም ብምባል እውን እቲ ኣዳራሽ ብኸቢድ ከም ዝዓነወ እውን ኣመልኪቱ። ነቲ ናዕቢ ንምህዳእ ፖሊስ ዘንብዕ ጋዝ ከም ዝተጠቀመ፣ እንተኾነ እቶም ናዕበኛታት መካይን ፖሊስ፣ ኣውቶቡሳትን ከም ዘቃጸሉ ናይ ዓይኒ መሰኻኽር ንማዕከን ዜና ቢቢሲ ሓቢሮም ምንባሮም ይዝከር። ብጀካዚ፣ በቲ ሽዑ ዝተፈጥረ ትክን ሙቐትን ኣብ ጥዕና ሰባት ኣሉታዊ ጽልዋ ከም ዝገደፈ ዝሓበረ ፖሊስ፣ ብጀካ ንዋታዊ ዕንወት፣ ብዙሓት ኣባላት ፖሊስ ከም ዝተሃርሙ እውን ጠቒሱ ኣሎ። ዝሓለፈ ዓመት ብፍላይ ኣብ መንጎ ደገፍትን ተቓወምትን ናይ ኤርትራ መሪሕነት ኣብ ዝተፈላለዩ ኣጋጣሚታት ኣብ ከተማታት ኤውሮጳ፣ ኣሜሪካን ካናዳን ዕግርግርን ምትፍናንን ክረአ ጸኒሑ እዩ። መስከረም 2023 ኣብ ደቡባዊ ምዕራብ ጀርመን ከተማ ሽቱትጋርት ኣብ ዝተኻየደ ባህላዊ ፌስቲቫል ኤርትራ ብዝተፈጥረ ናዕቢ ብውሕዱ 26 ኣባላት ፖሊስ ዝርከብዎም ዓሰርታት ሰባት ቆሲሎም ነይሮም እዮም። ብሰንኩ ድማ ፖሊስ ጀርመን ኣብ ልዕሊ እቶም ዕግርግር ዝፈጠሩ 125 ገበናዊ ክስታት ከም ዝመስረተ ዝተገልጸ ኮይኑ፣ ብዙሓት ከም ዝተኣስሩን ገለ ድማ ኣብ መስርሕ ፍርዲ ከም ዘለዉን ይንገር። ብጀክኡ ኣብ እስራኤል ከተማ ተል ኣቪቭ እውን ኣብ ዝተኻየደ ተመሳሳሊ ዕግርግር ብዙሓት ተጎዲኦም ነይሮም እዮም። እቲ ናዕቢ ንኣፍሪቃውያን ሓተትቲ ዑቕባን ስደተኛታትን ድማ ዝጸለወ ከም ዝነበረ እውን ይግለጽ። ፖሊስ ሆላንድ ከኣ ኣብዚ ሕጂ ከፊትዎ ዘሎ ፍሉይ መዝገብ ገበን ሰፊሕ ጉጅለ መርመራ ተመዚዙ ከም ዘሎ ይሕብር። ኣብቲ ኣቐሚጥዎ ዘሎ ዝርዝር ዕንወታት ድማ ኣብ ነበርቲ እቲ ከባቢ ዝተፈጥረ ከቢድ ስንባደ፣ ዕንወት መካይን፣ ኣባይትን ትካላት ንግድን ብምዝርዛር እቲ ጽልዋ ዓቢ ምዃኑ ኣቐሚጡ ኣሎ። ኣብዚ እዋን ዕቱብ መርመራታት ኣብ ምክያድ ከም ዘሎ ብምሕባር፣ ፖሊስ ድሮ 16 ጥርጡራት ኣብ ትሕቲ ቀይዲ ኣትዮም ከም ዘለዉ ብምግላጽ፣ ሓደ ድማ ኣብ መወዳእታ እዚ ወርሒ ኣብ ፍርዲ ክቐርብ ምዃኑ ኣመልኪቱ ኣሎ። ኔዘርላንድ ኣሳእል ተደለይቲ ኤርትራውያን ዘርጊሑ ፖሊስ ኣዳልዩኒ ይብል ኣሎ። ፖሊስ ሃገረ ኔዘርላንድ ኣሳእል ናይቶም ብ17 ለካቲት ኣብ ከተማ ዴንሃግ ኣብ ዝተኻየደ ናዕቢ ኤርትራውያን ጉጅለታት ተሳቲፎም ኢሉ ዝጠርጠሮም ሰባት ኣሳእል ዘርጊሑ ኣብ ቀይዲ ንምውዓሎም ምትሕብባር ክግበር ጸዊዑ። እቲ ብመንገዲ ወግዓዊ መርበብ ፖሊስ እታ ሃገር ተዘርጊሑ ዘሎ ሓበሬታ፣ ኣብቲ ዕለት ዕግርግር ካብ ዝተፈላለዩ ካሜራታት ብዝተፈላለዩ ኩርናዕ ዝተወሰደ ኣሳእል ሽዱሽተ ሰባት ኣስፊሩ ኣሎ። እቲ ብቐዳም ምሸት 17 ለካቲት ኣብ ፈርተክ ኣብ ዝርከብ ኣዳራሽ ኦፔራ ዝተርኣየ ከቢድ ናዕቢ፣ ክልተ ኤርትራውያን ጉጅለታት ብዝተፈጠርዎ ግጭት ዝተቐስቀሰ ከም ዝኾነን ካብ ቁጽጽር ወጻኢ ኮይኑ ከም ዝነበረ መግለጺ ፖሊስ ይሕብር። ኣብቲ እዋን ማዕከናት ዜና እታ ሃገር መግለጺ ዝሃበ ወሃቢ ቃል ምምሕዳር እታ ከተማ ሮቢን ሚደል፣ እቲ ናዕቢ ካብ ቁጽጽር ወጻኢ ኮይኑ ከም ዝነበረ ብምግላጽ፣ ንመንግስቲ ኤርትራ ዝድግፍ ጉጅለ ኣኼባ ኣብ ዘካየደሉ ዝነበረ እዋን፣ እቲ ቦታ ብተቓወምቲ መጥቃዕቲ ወሪድዎ ክብል ተዛሪቡ ነይሩ። ፖሊስ ብተወሳኺ እውን ነቲ ቅድሚ ኣስታት ሰለስተ ኣዋርሕ ኣቢሉ ዝተፈጠረ ኩነታት ኣብ ዝሃቦ መግለጺ፣ እቶም ናዕበኛታት ምስ ፖሊስ፣ ወሃብቲ ኣገልግሎትን ጋዜጠኛታትን ኣብ ከቢድ ረጽሚ ከም ዝኣተዉ ጠቒሱ። እቶም ናዕበኛታት ኣእምሮኦም ምቁጽጻር ስኢኖም፣ ዳርጋ ንኹሉ ኣብ ቅድሚኦም ዝነበረ መካይን፣ መሳኹትን ካልእን ኣዕንዮም ብምባል፣ እቲ ኣዳራሽ ከቢድ ከም ዝዓነወን ኣመልኪቱ። ነቲ ናዕቢ ንምህዳእ ፖሊስ ዘንብዕ ጋዝ ከም ዝተጠቐመን፣ እንተኾነ ግን እቶም ናዕበኛታት መካይን ፖሊስን ኣውቶቡሳትን ከም ዘቃጸሉ ይዝከር። ብዘይካ እቲ በቲ ሽዑ ዝተፈጠረ ትክን ሙቐትን ኣብ ጥዕና ሰባት ኣሉታዊ ጽልዋ ከም ዝገደፈ ዝሓበረ ፖሊስ፣ ብዘይካ ንዋታዊ ዕንወት፣ ብዙሓት ኣባላት ፖሊስ ከም ዝተሃረሙ ጠቒሱ ኣሎ። ኣብ ዝሓለፈ ዓመት፣ ብፍላይ ኣብ መንጎ ደገፍትን ተቓወምትን መንግስቲ ኤርትራ፣ ኣብ ዝተፈላለዩ ኣጋጣሚታት ኣብ ከተማታት ኤውሮጳ፣ ኣሜሪካን ካናዳን ዕግርግር ምትፍናን ክረአ ጸኒሑ እዩ። ኣብ መስከረም 2023 ኣብ ደቡባዊ ምዕራብ ጀርመን ከተማ ስቱትጋርት ኣብ ዝተኻየደ ባህላዊ ፌስቲቫል ኤርትራ ብዝተፈጠረ ናዕቢ፣ ብውሕዱ 26 ኣባላት ፖሊስ ዝርከብዎም ዓሰርታት ሰባት ቆሲሎም እዮም። ብሰንኩ ድማ ፖሊስ ጀርመን ኣብ ልዕሊ እቶም ዕግርግር ዝፈጠሩ ኤርትራውያን 125 ገበናዊ ክስታት ከም ዝመስረተ ዝተገለጸ ኮይኑ፣ ብዙሓት ከም ዝተኣሰሩ፣ ገለ ድማ ኣብ መስርሕ ፍርዲ ከም ዘለዉ እዩ ዝንገር። ብዘይካኡ ኣብ እስራኤል ከተማ ቴል ኣቪቭ እውን ኣብ ዝተኻየደ ተመሳሳሊ ዕግርግር ብዙሓት ሰባት ተጎዲኦም ነይሮም። እቲ ናዕቢ ንኣፍሪቃውያን ሓተቲ ዕቑባን ስደተኛታትን ድማ ዝጸለወ እዩ ነይሩ። ኣብ ካናዳ እውን ኣብ መስከረም ኣብ ካልጋሪ ኣብ ዝተኻየደ ከቢድ ዕግርግር ኤርትራውያን ኣብ ሰብን ንብረትን ከቢድ ዕንወት ከም ዘውረደ ብምግላጽ፣ ኣብቲ ኩነታት ብዝተፈላለዩ ተራ ዝተሳተፉ ዝበሎም 16 ሰባት ኣስእሎም ዘርጊሑ ምንባሩ ይዝከር። ፖሊስ ካናዳ ንመስርሕ ድለያ ኣመልኪቱ ንልዕሊ 600 ሰዓታት ዝቐጸለ ካብ CCTV ካሜራ ዝተኣከበ ቅንጥብጣብ ኣስኣል፣ ኣብ ክዳውንቲ ብዝተጣበቐ ካሜራታት ዝተኣከበ ዲጂታላዊ መርትዖታት ንምርምር ኣለና ብምባል ንክብደትን ዕምቀትን እቲ መስርሕ ምርመራ ኣረዲኡ ነይሩ። ፖሊስ ኔዘርላንድ ኣብቲ ከፊትዎ ዘሎ ፍሉይ መዝገብ ገበን ሰፊሕ ጉጅለ ምርመራ ተመዚዙ ከም ዘሎ ይሕብር። ኣብቲ ኣቐሚጥዎ ዘሎ ዝርዝር ዕንወታት ድማ ኣብ ነበርቲ እቲ ከባቢ ዝተፈጠረ ከቢድ ስንባደ፣ ዕንወት መካይን፣ ኣባይትን ትካላት ንግድን ብምዝርዛር እቲ ጽልዋ ዓቢ ምዃኑ ኣቐሚጡ። ኣብዚ እዋን ዕቱብ ምርመራታት ኣብ ምክያድ ከም ዘሎ ብምሕባር፣ ፖሊስ ድሮ 16 ጥርጡራት ኣብ ቀይዲ ኣትዮም ከም ዘለዉ ብምግላጽ፣ ሓደ ድማ መወዳእታ እዚ ወርሒ ኣብ ፍርዲ ክቐርብ ምዃኑ ኣመልኪቱ። ላዕለዋይ ልኡኽ መንግስቲ ጥልያን ዝመጽእ ወርሒ ናብ ኤርትራ ከምርሕ ከም ዝኾነ ተገሊጹ። ሓደ ካብቶም ኣገደስቲ ሚኒስተራት ስነ ቁጠባ ጥልያን ናብ ኤርትራ ተጓዒዙ፣ ውጥን ማቴ ንምትግባር ካልኦት ንክልቲኤን ሃገራት ኣብ ዘገድሱ ጉዳያት ምስ ላዕለዎት ሰበ ስልጣን ኤርትራ ንምዝራብን ዝመጽእ ወርሒ ናብ ኤርትራ ከምርሕ ምዃኑ ጋዜጣ ኤል ታምፓ ንኣምባሳደር ጥልያን ኣብ ኤርትራ ሚስተር ማርኮ ማንቺኒ ብምጥቃስ፣ ኤርትራን ዓዲ ጥልያንን ቁጠባውን ባህላውን ምትእስሳረን ንምድልዳል ኣብ ወርሒ ሰነ ብመንገዲ ሓንቲ ኤል ቴምፖ እትበሃል ኢጣልያዊት ጋዜጣ፣ ኤርትራን ዓዲ ጥልያንን ቁጠባውን ባህላውን ምትእስሳረን ንምድልዳል ኣብ ወርሒ ሰነ ብመንገዲ ላዕለዎት ሰበ ስልጣን ርክብ ክገብራ ምዃነን ገሊጻ። ዓዲ ጥልያን ኣብ ምድልዳል ኣህጉራዊ ዝምድናን ቁጠባዊ ምትሕግጋዝን ኣብ እትወስዶ ዘላ ርኡይ ስጉምቲ፣ ኣብዚ ዝመጽእ ዘሎ ወርሒ ሰነ ብሓድሽ ናይ ምትሕብባር ውዕል ኣቢላ ምስ ኤርትራ ዘለዋ ርክብ ክተሐይል ተዳልያ ምህላዋ እውን እዛ ማዕከን ጽሒፋ ኣላ። ብቐዳመይቲ ሚኒስተር ዓዲ ጥልያን ጆርጅያ ሜሎኒ ዝተላእኹ ሚኒስተራት ዓዲ ጥልያን ድማ፣ ኣብ መንጎ ዓዲ ጥልያንን ኤርትራን ቁጠባዊ ምትሕግጋዝ ንምዕባይ ዝዓለመ ስምምዓት ንምፍራም ናብ ርእሰ ከተማ ኤርትራ ኣስመራ ክበጽሑ መደብ ተታሒዙ ከም ዘሎ እውን ገሊጻ። እታ ማዕከን ቀጺላ፣ መሰረት ናይዚ ስምምዓት ከኣ ኣብ መጀመርታ ናይዚ ዓመት ኣብ መንጎ ፕሬዚደንት ኤርትራ ኢሳያስ ኣፈወርቅን ቀዳመይቲ ሚኒስተር ዓዲ ጥልያን ጆርጅያ ሜሎንን ኣብ ዝተገብረ ዘተ እዩ ተነዲፉ ኢላ። እቲ ዘተ ትሕተ ቅርጺ፣ ሕርሻ፣ ምህዞን ጸዓትን ሓዊሱ ዝተፈላለዩ ዓውድታት ዝሓቖፈ ምዃኑ እውን ተገሊጹ ኣሎ። እዚ ምትሕብባር እዚ ኣብ ቁጠባዊ ምዕባለ ጥራይ ዘይኮነ፣ ኣብ ምዕቃብን ምጽንባልን ፍሉይ ባህላዊ ቅርስታት ኤርትራ እውን ዘተኮረ እዩ። እዚ ኣብ ወርሒ ሰነ ንዝጅምር ትልሚ ማቴ ኣብ ግብሪ ከውዕል ዝተዳለወ ስምምዓት፣ ቁጠባዊ ዕብየትን ቀጻሊ ሰላምን ምርግጋእን እቲ ዞባ ተስፋ ዝህብን ሓድሽ ዘመን ምትሕብባር ጥልያንን ኤርትራን ዘመልክት ክኸውን ትጽቢት ይግበር ክትብል እውን እታ ማዕከን ጽሒፋ።